ካብቲ ዝብርሖ ነገር እንተሎ ከም ዘንደቃ አንስትዮ ኣብ ቀርምት መስተ ተገቲሩ ምውልዋልዩም ሓንሳብ ሸፋሽፍቲ ቅርብ አይኑ ይተናኸፍ መሊሱ ናብ ጸጉሩ ይሰግር ክዳውንቱ የማዓራሪ ጫና ይንስነስ ከንፈሩ ቻፕስቲክ ድዩ ገለ ይገብር ወደ ኢሉ ክወፅእ ይብልሞ መሊሱ ከዓ ከም በሓድሽ ኣብ ቅርብ መስተ ተደዊሉ ነቲ ኣማዓራሪ ዝጸንሖ ተናኺፉ በዓሉ ንበዓሉ ንኢዱ ይወፅእ ኣዋልደ ቆፀራ ኣይኩራኔን ደንገኔን ዝመጻይ ባህልሞ ኣብ ቅርሚ ዜግና ክምስገናይ ዝግበአን ሽኡ ናይ ዘለዎ ጸፊፉ ከሓዲን ዝኸይድ ከሓድን ከሎ ድማ ጥራሕ ጓላንስተይቲ ትኹን እምበር ኣባይን እሽተይ ዝኾነት ትኹን ኣይግድሾን እዩ ምሻሎ መኪና በዘይጎማ ዘይትኸይድ ንሱ ድማ ዝንቀሳቐስ ጓል ምዝርኢ ወይ ምስኣ መዝሕሉ ጥራሕ እዩ ከም ኣመሉኡን ጨንኡ ተነስኒሱ ካብ ምችኡ ገይሩ ኣብ ከባቢ ኣፍ ልቡ ዘለዋ መላጉም ፈቲሑ ምስ ናይ ዳቢስቱ ከምዛነዛ ዓለም ዝውንና ሸናዕ እንዳበለ ኩሉም ኣዲኣ ዝረገመታ ጓል ድማ ናበይ ትጎይ ከም ዘላ በዓላዋና ብቀድሚኡ ክትመጽእ ጸኒሓ ስለስተ አንቀፈት ደርገፍከፍ እንዳበለት ሂዝኣቱ ደዓ ወደቐት እዊ ሶሪ ዝሓወይ መሊሳ ከዓ በቲ ትነብረሮ ሃገር ቋንቋ ጌራ ይቕሬታ ምስ ሓተተት እንታይ ወያር መዓልቲ እንዳበለ ደፍ ኣቢልዋ ተስአሙ በቲ መጀመርታ ዝተዛረብኪዮ ተዛረብ ጽቡቅ ጌረ ክሰምዓኪ ናበይ ክንደዚ ጸደፍደፍ ጸባሳት ትክልኺ ዋጋ ክንደይ ክዳን ምስ መሬት ከተጋጭ ወንጫር ምስ በላ እሞ ምሽ ይቕሬታ ሓቲተ ምስ ጸያክን ሞ ሶሪ እንታይ ከኣብሲ ግድን ክትካሕስንለኪ ምስ በላ ጸጋም ይብሉን ሕጂ ግና ተሓዊኸ ስለ ዘለኹ ቁጽሪ ሒዝ ክገድፈልካ ሂባቶ ምስ ከደት ካበይ ዝመጸት ከም ገለያ በጃኹም ከምዚ ክንከውን ክንደይ ግዜ ከም ዘጥፋን ኣበይ ሞኢላቶ እንዳንጸርጸረ ክዳውንቱ ኣማዓራሪ በጠጥ እንዳበለ መንገዱ ደኣ ገበረ ኣብዝ ወዓሎ ውኢሉ ድሌቱ ክገብር ኣምስኡ ገዝኡ ምስ ኣተወ ኣብ ሳሎን ኮፍ ድሕር ምባል የአጋሩ ኣብቲ ጣውላ ዘርጊሑ ቴሌፎኑ ስሒቡ ናብታ ጓል ደወለ መጀመርታ እኳ ማን ምዃኑ ኣይፈለጠቶን ነይራ ጽቡቕ ገይሩ ምስ ኣስማዓ ግና እዊ ንስኻ ዲኻ ኢላ ከም ዝሓባ ዘረብኡ ከም ዝናብ ከውርደላ ጀመረ ኮይኑ ጠቢሩ ጠባቢሩ ጽባሕ ናይ ምሸት ንገዝኡ ከም ትመጽእ ገበራ ምዃነ ንሱ እንድዩ ስርሑ ከእምና ግድን እዩ እድል ኣይገበረትን ርሕካ ኣብ ዘይትርሕቆ ወዲ ኣሊባ ንጽባሒቱ በቲ ዝሓባ ኣድራሻ መሰረት 35 ደቂቃ ተጓዒዛ ደበኽ በለት ገና ማዓጾ ክፍት ምስ ኣበለ ጥዑም ጨና ተቐቢልዋ ግዲ ሓቂ ከምቲ ደገ መዋዕሊ ዘይግድሾ ምዃኑ ገዝኡ ጽሑፍ እዩ ወላድ ኣሽሕ ግዜ በይንኻ ንበር ደኣምበር መን ካይመጾ እንዳበልካ ገዛኻ ክገሕመጥ ጽቡቕ ኣይኮነን እዚ መሰረት ተሕኺት ዝኸውን ገሊኡ ሰብ ኣሎ ነቲ ዝደቀሰሉ ኣራት ከማን ዘይደሓር ክምለሰ ኢሉ ከምታ ፋሕ ዝበለታ መሊሱ መጺኡ ይእምጸጽ መሊሱ ከዓ ከምኡ ይገብር እዚ ከዓ እንታይ ዘርኢ ነፍስኻ ኣብ ምምሕዳር ይኹን ምቁጻር ሕማቕ ከም ዝኾንካዩ ደሓር ከዓ ገዛኻ ወገንግን ምዝብሊ ስንዓምራ ኣጋበት ዕረፍቲ ዝህበካ ስምዓካ ካብ ኮነ ምጽራይ ዝሕኬካ እንተ ኮይኑ ኩሉ ግዜ ጋሻ ኣደሞ ሽዑም እንተ ካይትጽረፍ ክትብል ፈቲኻ ካይፈተኻ ከተጽሪኻ ወዮ ደኣ እቲ ትዕደሙ ዓይነ ሕሾ ዓይነ ሓምቆ ካይኮን እምበር ግና ነገራት ክትገብሮም ኩለኻ ምእንቲ ካልእ እዚ ኮነ ምእንቲ ነፍስኻ ክትብል ክኸውን ከሎ ኩሉ ግዜ ትዝበለጸ ብዝኾነ በቲ ጽፈት ገዝኡ እንዳተገረመት ድሕሪ ሰላምታ ንውሽጢ ኣተወትሞ ኣታንታይ ደኣ መላሓስካን ገዛኻን ዘይሳነ ምሽ ንበይነ ዝቕመጥ ኢልካኒ ገሪሙኩምሽ ንኣኺ ክብርቲ ጋሻ ንምቕባለ ከመይ ተብተበ ክብሉ ኢለ መሲልክ እንዳበለ ኮፍ ኣበላ ገና እግራ ከኣተውቱን መስተ ቀረበላ ኣብ መስተ ብዙሕ ኣይኮንኩን ይትረፈ ንበለት ድሓን ዋላ ሓደ ኣይክገብረክኒ ዘይመኣለሊ ዝኾንና እንዳበለ ከም ሕሱም ደፋፋዓም ጸቕጢ ምስ በዛሕውን ካብ ዘረባ ሓንቲ ዘይሰቲላ
ደሓንበል ቢራ ስለ ዝበለቶ እንዳሰሓቐ ኸፈተላ ጸኒሓ ግና ትማሊ ተላለዩ እንታይ ይገብር ኣለኹ ኣብዚ ገዛ ናይ ምንታይ ድፍረት እዩ እዚ ኸ እንዳበለት ተሲኣ ክትከይድ ነክፈረግ በለት መሊሳ ድማ ኦሮማይ ሓዲስ መጽ ከኸይድ እንተለይ ድማ ሕማቕ ክስመይ ቁርብ ጸኒሒ መኻሊሓዩ ስለ ዝበለት ነቲ ዘንቀለቶ ሓሳብ ኣዋደቐቶም ንሱ ብወገኑ ዊስኪኡ ቀዲሑ ሓደ ክልተ በረድ አንጢቡ ብሓንቲ ትንፋሽ ድሕሪ ምጭላጥ ደርፊ ወሊኡ በይኑም ክእስእስ ጀመረ ዓለም ከንቶ ክትከየፈላ ጥራሕ ዘለካ ሃከይ እንዴ እንዳበለ መልሳ ከተጸበየ ሰዓስኢቱ ቀጸለ ቀዊላ ብኣግርሞት ክትእዘወ ድሕሪ ምጽናሕ ጽሉል ዳእኻ ይኮን እንዳበለት ምስ ነፍሳ እላልሓዘት ዋላ ሓደ ዘይግድሾ ምዃንያ ተገንዚባ በረግጽ ድማ ዝኾነ ነገር ደንብረጽ ኣይብሎን እዩ ከጅመሮን ካብ ቀደሙ ኣብ ሃገሩ ከልኦን ከምኡ ስራሕ ይፈቱ ምእንቲ ርሱ ናይ ገንዘብ ጸገባ ይነበሮን ክቕጽል ድማ ዳርጋ ብነፋሪት በሎ ናብ ኤሮጳ ዝኣተወ እምበርከ ዋላ እኳ ብስግረዶብ እንተወፀ ኣብ ነፍሰ ከፍ ዝረገጸላ ቦታ ብቕልጡፍ ስለ ዝኽፈለሉ ናይ ዕድል ነገር እውን ተሓዊስዎ ከምቶም መከርኦም ርዮም ዝኣተው ሰባት ኣይኮነን ንእምበር ነዛ ሳክት ዓለም እንዳረገጽኪ ተኸይፍላ ሰዓስኢ ምስ በላ ደሓን ንዓኻ እንዳረኣኹ ይዘናግእ ኣለኹም ኣጻብዕታ ቆርዓራ እንዳበለ ተዛረበት መሊሳውን ነቲ ካብቲ ገዛ ናይ ሙፅእ ሓሳብ አንቂላ ተስያ ክትከይደ ደጋጊማ ተማእታት ግና ኣይተዓወተትን ኣብ ጥቓኣ መጺኡ ኮፍ በለሞ ኢዱ ሰዲዱ ሓቆፋ እውይ ቅሬታ ጸቒትካኒ ኢላ ክትርሕቕ ፈተነት ከቀርባ እንዳበለ ከሎ ግና ማዕጾ ናይ ገዝኡ ድምፂ ኣስምዐት ገና ተመስገን ኢላ ከይወድአት ከላ ግና ነቲ ዝኣዘዞ ፒሳ ኣይትበል ሰለፍ ደርሆም ሒዙ ደበኽ በለ ካልእ ሰብ ዝመፀ መሲልዋይ ተሓጊሳ ጸኒሓ ጸብሐ ስርሕዶ ገለ መለሉ ጊዜ ካየባኸነ ናብ ጉዳይ ክኣቱ ስለ ዝደለዩ ካብ ደገ ኣዚዙ ምዃን ዝበዝሐ ጊዜ ካብቲ ኣብ ገዝኡ ሰሪሑ ዝበልዕ ዝእዞ ወይ ወፂኡ ዝበልዕ ዝበዝሕ እዚ ብዓይኑ ቁጠባን ጥዕናን ክረአ ከሎ ዓብዪ መሓሲት እኳ እንተለዎ ንኡ ግና ኣይንታይን እዩ ሰብ ኣብዛ ምድሪ ንሓንሳብ ጥራሕ ይመጽኡ ስለዚ ክሳብ ነዛ ነፍሲ ዋናኣ ዝወስዳ ክኸየፍ ጥራሕ ኣለዎ ዝብል ስለዚ ዝኾነ ይኹን ብዘይገድስ ሓጎሱ ጥራሕ ዘገድሶ እምበር እንተ እንዳበልካ መንበር ኣይፈቱን እዩ ብልዕበሊ ከይዝሓለ ከሎ እንታይ ገበረት እዛ ክብርቲ ጋሻ ኣብ ኩሽነ ዝኣተዋይሎ ምስ በላ ተሰኪፍካ በለቶ ብስክፍታ ፈጺማ ቀሲና ኮፍ ክትበለይ ከዓለትን ብውሽጣ እንታይ ክገብር መጽሔት ትብል ነበረት ዝብላዕ ምስ ተበልዐ ነታ ጀሚራ ዝገደፈታ ቢራ ከም ትውድኣ ገበራሙ ደሓን ደሓን እንዳበለ ካልኤቲ ከም ትሰቲ ገበራም ጓል ድማ ንፎስ መሓላ መስተት ጢዕማ ኣይትፈልጥን ክንዝኾኖም ብመጠኑ እንትኾነ ኣብ ርእሳ ደየበ እንዳሰሓቐ ሳልሰይቲ ምስ ኣብፅሓ ግና ከይተረድኣ ተሲኣ ክትስእስ ጀመረት ሰብ ክሰክር ከሎ ነናቱ ኣመኒ ዘለዎ ገሊኡ ይበኪ ገሊኡ ይስሕቕ ገሊኡ ይበኣስ ይሕጎስ ይጭነቕ ገሊኡ ድማ ትምብል ነዚኣ ግና ምስእሳ እዩ ዝመስል እጫዓ ከም ሕሱም ተቆጻጸአት ሰኣሲኣኻ ክትክእሉ መዓትያ ኣብ ኣዳ ዳስ ዳስ ትዘውር ዝነበረት የምሲሉላ ነዚ ምስ ረኣየ ዊስኪኡ ቤማና ኢዱ ሒዙ ንስኣ ክእስእስ ጀመረ ብቢራ ኢላ ዝጀመረት ጓል ናብታ ጀሚሩ ዘፋርቃ ዊስኪ ሰጊራ ተሓጋጊዞም ጸጥ ምስ ኣበልዋ ከምዛን ዓመታት ዝፋለጡ በቃ ሰሓቕ ንሰሓቕ ኮነ ንሱ ግርም ተመክሮ ስለ ዘለዎ ነብሱ ኣጸቢቑ ይፈልጥ እዩ ይዋዕ ጓል ግና ድሮ ኣብ ካል ዓለም ተሳጊራ ትብሎን ትዛረበን ኣይትፈልጥን እያ ዝመጸላ በቲ ዝተቆላለፈ መላሓሳ ጌራ ቱት ትብል ዘላ በቃ ናቱ ዓለም ንሱ እዩ ድሌቱ ባሓጉ ትሜቱ ከምኡ ስለ ዝኾነ በቲ ዘረብኣ ተግባራታ እንዳሰሓቐ ክሕጎስ ፍንጭሕሉ ናብ ናይ መወዳእታ ሰርሖ ሰገረ
ከንፈሩ ናብ ከንፈራ ገጹ ብኮፉ ሰደደ ጠሚታ ብኣመልካቲቱ ኣጻብዕታ ንከንፈረ ድፍ ኣቢላ ብስሓ ክርትንበለት ፈጺማ ነፍሳ ይትፈልጥንያ ከኣጀበ ግና ደጊሙ ናብ ከንፈሩ ምስ ለኣኸ ግና ሰሓቓ ናብ ስቕታ ተቐይሩ ፈዚዛ ክጥምቶም ስጀመረት ንኣበጃኻ ስኣመኒ እንዳበለ ዝጽበ ዘሎ ዝበስል በቀይሕ ሊፕስቲክ ዘገልጸ ከንፈር ዓለበም ዝኾነ ገብረ መልሲ ኣይስምዐትን ምሽ ከንፈሩ የእሊቡላ ተዛሪቡ ጥራሕ ዘይምሕር ስለ ዝኾነ ከንፈር ረዳኢ ዘይብሉ ሓመር ተማሰሉ በበቆሮን ስምዒታ ግዲ መጺኩኑ ከዳና በባሓደ ክትድርቢ ጀመረት ንሱን ከምናታ እቲ መንደቕ እንተ ዝሕተት እንታይ ኢሉ መልሲ መሓበ ነይሩ ናይ ሕፍረት ናይ ኣግርሞት ምስ ጸርፊ ዝተሓወሰ ዋላስ እንታይ እንቋዕ ከማን መንደቕ ዝዘረብ ኣይኮነ እምበር ናይ ክንደይ ሰብ ጉድ ቃልእ ምስ ወፀ ዝርኦም ዘይብሎም ከምታ ዝተፈጠርዋ ራስ ብራስ ኮኑ ብሓለንጋ ስምዒቱን እንዳተገረፉ ክቕሶም ክጻወቱ ጀመርሞ ግዲ ሜዳ ጸቢቦም ኮይኑ ሃይሊ ካበይ ከም ዝረኸቦ በዓሎም ዝፈልጡ ተታሒዞም ናብቲ ዓብዪ ሜዳ ሰጊሮም ጸወተኦም ቀጸሉ ዕረፍቲ ወፂኦም ድ ኣይወፁን ግና ኣራት ጥራሕ ይምስክር ቀዲማቱ ዝተበራበረት ንሳ ኣበይ ዘለኹ ኢላ ደጋጊማ ነቲ ክፍሊ ኮይላ ኣብዘይ ገዝኣ ከም ዘላ ስለዝተገንዘበት ተቀዳዲማ ነፍሳ ኣብ ምፍታሽ ኣትያ ግኑን ጥራሕ ነፍሳ ምስ ረኸበታ ብሕርቃን ክትቃጸል ጀመረት ትማሊ ተላላያቶ ኣይሰሙን ሳልስቲ በዓለ መሰስ ኢላ መፅያ እንታይነቱ ምዘይ ትፈልጥ ሰብ ምድቃስ ኣበሳጭዋ ግና ሰብ ቅድሚ ዝኾነ ምግባሩ ክልተ ግዜ ክሓስብ ኣለዎ እምበር ምስ ኮነ ምብስጫው እንታይ ፋይዳ ኣለዎም ክትስእ እንተበለት እኳ ቤን ናይቲ መስተር እሳ ክፍለጥ ስለ ዝደለየ ላዕሊ እንዳጠመተት ኣብ ሓሳብ ድኣ ተጸምደት መቼም ድሕር ክንደይ ናይ ውሽጣ ኣብ ውሽጣ ገይራ ምስናይ ሕርቃና ክዳውንታ ተኸዳዲና ብድቅሱ ሰላሕ ኢላ ወፀት ንሱ ኣብ ዝኸዶ ስለ ዘይብሉ ሓንሳብ ምስ ደቀሰ ፈጺሙ ክሳብ ድሕር ቀትሪ ዝኸውን ኣይበራበርን እዩ ኣብ መንገዲ ከላ ግና ቴሌፎና ድምፂ ኣስሚኣ ሚስኮል ኮይና ተዓፅወት ኣዲኣ ካብ ኣዳ ትድውል ነይራ ወዛ ጓለይ ንሕና ወለዲ ኣብዚ ተረዳዲእና ወዲእና ኢና ኣመና ጥዑይ ሰብ ስለ ዝኾነ ከይትከስርዮ ሓደ ራኺ ንሱ ንኣኺ ኣመና ስለ ዘኽብረኪ ኣቀዲሙ ከማን ፍቃድ ሓሊቱልና እዩ ገጽ ከም ዝኸልኣኽዮ ሰብኢናና ግና ኣይተኣሽዩ ካብኡ ዝትእሰብ ፈጺምኪ ኣይ ክትረኽብን ኢኺ ድሓር ከዓ ቀልጢፍኪ ተመርዓዮ ኣይኮነን ንብለኪ ዘለና ረኣየ እሞ እንድሕሪ ፈቲኽዮ ትውስኒ ግናሲ እድል ሓብየ ከዛጓለይ ሃርያደ ሰሚዐ ክለኹ ምባል ቴሌፎን ዓፅያ ብዝወዓለቶ ነገር ምስ ነፍሳ እንዳተባዓሰት ናብ ገዝኣ ድሕር ክንደይ ግና ዘይኣመላ ስምዒት ክስምዓ ስለጀመረ ናብ ሕክምና ምስ ከደት ጥንስተይ ከተባሃለት ሽዑ ምስ ትወዲ ብስኽራን ተሰኒፋ ጠንቀላላ ክትብል ከላ ብዘይ መከላከሊ ስለ ዝሓደረት ዘይሓሰበቱ ዝረኸበት ድሮን እትወዲ ገጽ ከልእዋ ናብ ካልኡ ሰጊሩ ስለ ዝነበረ ኩሉ ሙሉ ኣገናዚባ ኣምሪራ በኸየት ብጣዓሳ ተቐልወት ምስ ሰምዐቶን ክትኣምን ስለ ዝተጸገመት በዓላ ፈቲና ክልተ ሕንጻጽ ምስ ረኣየት ብሕርቃን እሳተ ጎመራ ሰሪሓ ምናልባት ሚላ ናብ ሕክምና እንተ ተመልሰት ዋል ሓደ ዝቕየር ነገር ኣይረኸበትን ብስፈጽመቶ ናይ ተሓዋኽ ነገር ደጊማ ነብሳ ነቐፈት ናተይ ጥፍኣት እዩ ናተይ ጉድለት እዩ ምስ ዝረኸብካዮ ወደይ ስኢልካ ዶ ይድቀስ እንዳበለት መመሊሳ ኣስተማሰለት እንተኾነ ግና ነቲ ዝተፈጠረ ነገር ክትመልሶ ኣይከኣለትን ክንዲ ዝኾነ ኩሉ ግዜ ትገብሮ ትሰርሖ ነገር ሰዓብን ስለ ዘለዎ እንታይ ከም ትገብር ምፍላጥ ናይ ለባማት ምርጫ እዩ እቲ ምንታይሲ ጽባሕ ንግሆ ጣሳ ትርጉም ስለ ዘይብሉ ጓል ኣይምስቲ ላንጋል ኣጋድኣ ምስ ኣብ ከብዳ ዘሎ ጥራሕ መወዳእቱ ዝተረፈት